ግዜ ምንባር ኣብርዩ ዘረድእ ብትርጉም ብተግባር መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ይቕረ ተዘይበልክላ ኢልካ ኣየናይ ዘረባን ፈንጣሕጣሕን እዩ? ኣታ ዓባይ ስለ ዝኾነት እኮ እየ። እቲ ፍቕርን ዕርቅን ኣብ ኩሉ ይኸውን ዘሎ። ኣንታ ዘይኩለን ነካሳት ኮይነን እምበሪ፣ እንታይ ከ ናብኡ ዘብጽሕ መሰረታዊ ነገርስ ሃልይወን መሲሉካ እዩ? ደሓን ማሚ፣ ከምዚ ከም ዓቢ ነገር ገይሩ ከኣ ኣይረኣዮን። ኤእ፣ ዓቢ እባ፣ ካብዚ ዝዓቢ ከ እንታይ ኣሎ? ንዓይ ዘይነገርክስ ንመን ኢኺ ክትነግሪ? ኣቲ ማማየ፣ ዋላ ሓንቲ ኣይኮናን ምሽ እብለኪ ኣለኹ። ነቲ ንሳ ትብለካ ዘላ ንኹሉ ብዓይኒ ክፍኣት ኣይትጠምቶ እብለካ ኣለኹ። እዚ ደኣ እሞ ምባላ ጥራሕ ዘይኮነ፣ ካብ ምሕሳባ ጀሚርካ ክፉእ ሓሳብ ከመይ ገይረ ብቕንዕና ክርእዮ ደሊኻ? ትሩፍ እየ። ከም ሽንቲ ገመልሲ ንድሕሪት ኣንቲ። ንሕና ንውራይና ከመይ ነጸብቕ፣ ከመይ ወሰደ ዘበለ ክኾነልና ንጽዕር፣ ንሶም ከ ኣብ ልብና ዘይነበረ ኣንቲ። ኦይ! ሰመረ ግደፈኒ። ኣብዚ ነገር እዚ ዝመስለኒ የብለይ። ሸረፈይ ሒዘ ጽቡቕ እየ ዘለኹ። ኣንቲ ርግኣት፣ ኣብ ፍቕሪ እምበር ኣብ ጽልኢ እኮ ጽቡቕ የለን። ጽቡቕ ኣለኹ እባ ኣይትበሊ። ኣታ ገሬ ሓወይ፣ ጌጋ መፋጥርቲ ወዲ ሰብ እዩ። ዋእ፣ እሳ ኸኣ ከም ሰብ ተጋግያ። ኤእ! ጌጋ ኣፈላለ እዩ። ነንበይኑ እዩ። ከመይ? እሞ ኣንታ ገረመስቀል ሓወይ። ደሓን፣ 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 ኣያ ዘሙይ። ተረዲእኒ ኣሎ እንድዩ። ፈሪሐዎ፣ ማራ እንዲኹም ተሓራሪቕኩም ግዲ። ደሓን እዛ ጓለይ፣ ኣጆኺ ቅሰኒ። ንሕና ደኣ እንተተዛረብና፣ ሓደን ክልተን እንተተባሃልና ብዛዕባ ደቅናን ሓዳርናን እምበር ካልእ እንታይ ኣለና? ኣታ ገሬ፣ ናይዚ ወዲ እዚ እንዶ ረስዓዮ። ኣንቲ ከመይ ኢሉ እዩ ዝርሳዕ? ምስ ኣተሓሓዝ ዶ ኣይኮነን? ወረ ሎሚ ሎምስ ኩሉ እቲ ዝበሎ ሓቂ ድኸውን ዘሎ? በስመኣብ፣ ኣታ ገሬ ትኾንካ። እዚ እኮ እንዳሓደረ ዝስወጠካ ነገር እዩ። ኣዋይ፣ እንታይ ኢና ደኣ ክንገብር ጓለይ? እንድዒ፣ ምስኪነይቲ። ከቢድ እዩ ክትጉዳእ። ኣየናይ ምጉዳእኻ? ብጣዕሚ እዩ ተሰሚዕዋ ዘሎ። እዋይ፣ ከመይ ሻዕ መዓልትስ መልሓሰይ ቁርጽ ኢላ ዘይትውዕል ወደይ። ኤእ፣ ኩን ናይ ምለስ፣ ጓህሪ ናይ ኩለስ ድዩ ዝበሃል? እምበር ሸዓስ። ዋይ፣ ኣንቲ ንጽቡቕ ኢልካ ዝገበርካዮ ኸ ጓለይ ናብ ሕማቕ ልወጥ ድዩ? ኤዱ፣ ሓደ ነገር ቅድሚ ምግባርካን ምዝራብካን ደጋጊምካ ሕሰበሉ ዝበሃል ደኣ ንምንታይ ድዩ? ሓደ ነገር ከም ሓሳብ ከተልዕሎ ከለኻ ጽቡቕ ኮይኑ ስለ ዝስምዓካ እዩ። ደጋጊምካ ክትሓስበሉ ከለኻ ግን ብኹሉ ሸነኻት ክትሪኦ ዕድል ትረክብ። ብኹሉ ኩርናዓት እንተ ርኢኻዮ ኸኣ እቲ መጀመርታ ዘይተራእየካ ነገር ክረኣየካ ናይ ግድን እዩ። ሓቅኺ ኢኺ ራሄለይ። ብኹሉ ኩርናዓት ገላቢጠ ኣይሓሰብኩሉን። ከምኡ እንተ ዝገብር ደኣ ንሱስ ክሓስቦ ከም ዝኽእል እንዶ ምተረድኣኒ። ኤበ፣ ሕጂ ጥራይ ሞራላ ክትዕቅብ ከም ዘለዋ እዩ ክንሕግዛ ዘለና። እንድዒ ሕጅስ ሞራላ ትዕቅብ ኣይመስለንን። ኣንቲ ብጣዕሚ እንድያ ፈትያቶ ነይራ። ማራ ትጸልኦ ነበርካ ከ ወደይ ናብ ማራ ትፈትዎ ዶ ቅየር እዩ? የስ፣ ንሓደ ነገር እኮ ከይፈለጥካዮ ክትጸልኦ የብልካን፣ ከይፈለጥካዮ ኸኣ ክትፈትዎ የብልካን። ጽቡቕ ጌርካ ምስ ተፋለጥካ ኢኻ ክትፋተዎን ክትጻላእን እትኽእል። ንዓነ ወይኖ፣ ወይኖ፣ ወይኖ። ንዓ ዘለላይ፣ ዘለላይ፣ ዘለላይ። ዓለም ብደይ ብኣኺ ጎደሎ። ረጥሪጣቶ ኸይዳ በሃላ ኣሎ። ንዕብተሎ። ሃሎ። ኢታ። መርሓባ፣ መን ክብል? ኣይፈለጥካንን? ኣይፈለጥኩኻኒ? ኣነ ሰብኣይ ሰበይትኻ እየ። ኣሃ፣ ንስኻ ዲኻ? ደሓን፣ ደሓን፣ ደሓን። ሰበይትኻ ገዲፈልካ ኣለኹ፣ ቅሰን፣ ቅሰን። ኣ? ሰበይትኻ ገዲፈልካ ኣለኹ፣ ሚካ ዓቢ ሰብ። ከመይ ደኣ ኣላ እዚኣ? እንታይ ኢኻ ትብል ዘለኻ? ቅሰን፣ ቅሰን። እንተ እቲ ሽልማት ሸላሊመልካ ኣለኹ፣ ዓጼልካ ኣለኹ። ኣይክጸባጸበካን እየ ኸኣ። ስለዚሲ ከይሸለምካ ኢኻ ገዝምኻ ጥራሕ ክትቅበል። ኣይተረድኣንን። ደሓን ደሓን፣ ንዓ እንዶ ርኸባ። ኣይ ሰበይትኻ እንዳ ግዲ። ቻው ደኣ ቻው። ኣይ ገረ ትረኽቦ። ነቒሕልኩም እዩ ገረ መስቀል፣ ነቒሕልኩም እዩ ገረ መስቀል። ገሪ ኣነ ነቒሐልክነ፣ ሎምስ ነቒሐልክነ። ንዓቲ ወይኖ፣ ወይኖ፣ ወይኖ። ዓለም ብደይ ብኣኺ ጎደሎ። ረጥሪጣቶ ኸይዳ በሃላ ኣሎ፣ ዕብተሎ። ራሄለይ፣ እሞ ክስታይ ተገበርናኸ? እንታይ? ኣነ ባዕለይ ረኺበ ወይ ክልቴና ረኺብና፣ ሰባት እዮም ኣጋግዮማ። ወረ እንታይ ሰባት? ኣነ ባዕለይ እየ ተጋግየ ከምኡ በልዮ ኢለ ኣጋግየያ። ስለዚስ ናታ ሓሳብ ኣይኮነን ኣይትሓዘላ ዶ ይብሎ? ኣይ ኣዱ። እየ ራሄለይ፣ ኣይመስለክን? ማለትሲ ብውሕዱ ናታ ሓሳብ ከም ዘይኮነን ሰሲዓ ከም ዘይኮነትን ይፈልጥ። እንታይ እሞ ዋጋ ኣለዎ እታ ኣዱ? ምኽንያቱ ንሱ ዘገድሶ እኮ ናታ ሓሳብ ድዩ ወይስ ናይ ካልኦት ሰባት ዘይኮነስ ነቲ ንሳ ዝበለቶ እዩ ዘገድሶ። ኖ፣ የገድሶ እምበር፣ ከመይ ዘየገድሶ? ምሽ ኣለኪ፣ እንድሕር ተንኮለኛ እያ፣ ሰሲዓ ኣብ ልዕለይ ክፍኣት ሓሲባ ኢሉ ይሓስብ ተሃልዩስ፣ ናታ ሓሳብ ከም ዘይኮነ ይርድኦ። ኣዱ፣ መሊሱ ከሕርቖ፣ ኣብ ልዕሊኣ ዝነበረ ግምት ከጉድል ይኽእል እዩ። ብኸመይ? ስምዒ እንዶ፣ ሰብ እኮ መበገሲ ሓሳባቱን ተግባር ውሳነታቱን ባዕሉ እዩ ክኸውን ዘለዎ። ብሰባት ተተመልዩ ናይ ካልኦት ሓሳባት ዘተግብር ክኸውን የብሉን። ሱራዊ ሓቅኺ። እሞ ጽባሕ ንግሆ እውን ምስ ተመርዓና ኣብ ሓዳረይ ሰባት እዮም ከም ድላዮም ክዝውርዎ ክብል ይኽእል እዩ። ወናኒት ሓሳባታን ተግባራታን ኣይክትከውንን እያ ኢሉ ዝኸፍአ ግምት ከሕድር ይኽእል እዩ። እዋይ፣ ኣቲ እሞ እንታይ ደኣ ክንገብር ኢና ጓለይ? ኣዱ መዓረይ፣ ሕጂ ሰባት ዝበሃል ከየእተወት ባዕላ ጥራይ እያ ክትእምኖ ክትጽዕር ዘለዋ። ኡይ፣ ባዕላ ደኣ ከመይ ጌራ? ዋላ ተሌፎን ደዊላ ከማን ዘይቅበላ? እሞ ካልኦት ሰባት ምስዳድ ከኣ ትርጉም ዘለዎ ኣይመስለንን። ምኽንያቱ ካባና ንላዕሊ ክዛረቦ ዝኽእል ዘሎ ሰብ ኣይመስለንን። እቲ ንዝተፈላለዩ ሰባት ምንጋር ከኣ መሊሱ ከሻድኖ ይኽእል እዩ። ኮይኑ ተሪፉ ሰሎሙን እንተተዛረቦ ይሓይሽ። መን ኢኸ ሰሎሙን? ሰሎሙን ዓርኪ ዮናስ ዘመዱ እዩ። ዕቱብ ሰብ እዩ ኸኣ። ኦይ፣ ኣንቲ እሱ ደኣ ሓዳሩ ዘይዕረየ ዶ ሓዳር ሰብ ከዕሪ? ትፈልጥዮ ዲኺ? ኣንቲ ሳክት ሞሽኳት ኢሎሞ፣ ሰበይቱ ሰጥ ሰጥ እያ ተብሎ ገለ ሰሚዐ። ኖ፣ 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 ኣይትጋገዪ። ኣነ ብሞሽኳት ኣይፈልጦን እየ። ምናልባት ኣብ ሓዳሩ ዘይምርድዳእ ክህልዎ ይኽእል እዩ። ወይ እውን ሰበይቱ ክትሕይሎ ትኽእል ትኸውን። እዚ ኸኣ ሞሽኳት ዘብል ኣይኮነን። ኣነ ዕቱብ፣ ሲርየስ፣ ለባም ሰብ ምዃኑ እየ ዝፈልጦ። ስምዒ ርግኣት፣ ንስኺ ዓባይ ኢኺ። እሞ ዓባይ ኢላ ዶ ኣኽቢራትኒ እያ? ስምዕኒ እሞ ስምዕኒ፣ ዓቢ ሰብ እዩ ልቢ ከዕቢ ዝግባእ። ሰይ፣ ግርም እባ ነናብ ዝደለኻዮ ምጥምዛዝ። ዓቢ እባ ክኸብር ይግባእ። እዚኣ ግን ክብረት ኣይትፈልጥን እያ። ገውዚ። እሞ ንሳ ክብረት ተዘይፈለጠት፣ ክብረት እንታይ ምዃኑ ተፍልጥያ? ስማዕ እንዶ ሰመረ፣ ክብረት እንታይ ምዃኑ ከፍልጣ ኢለ ደሞ ክብረተይ ክቕንጥጥ ኮይነ? ከመይ ኢሉ እዩ ክብረት ዝመሃረ ሰብሲ መሊሱ ክብረቱ ውስኽ እምበር፣ ከመይ ገይሩ እዩ ክብረቱ ዝቕንጥጥ? ብሕሱር ክብረት ዘይፈልጥ ሰብ ይቕንጠጥዎ። እሞ ኣነስ ክብረትኪ ክቕንጠጥ ኢለ እየ ከምኡ ዝብለኪ ዘለኹ ማለት ድዩ? ከምኡ ዲኺ ትሓስቢ? ኣይኮነን። እንታይ ደኣ? ንስኻ ብገርኻ ንኽብረት ኢልካ ትገብሮ መፍኮሲኻ ስለ ዝኸውን። እዛ ሃላይ እዚኣ እንታይ ዶ ልቢ ኣለዋ እዩ? መሊሳ ድማ በጠጠጠጠጥ ክትብለና። ንሳ ባዕላ ትፈልጥ። ንሕና እኮ ኩሉ እዚ ስድራ፣ ብዓቢኡ ከኣ ሰሎሙን ሓወይ ክቐስን ኢልና ኢና ንጽዕር ዘለና እምበር፣ ንዓኣ ክሓይሽ ኢልና ኣይኮናን ንገብሮ። ሕራይ እስኪ በል ሕራይ። ዕርቅን ሰላምን እኮ ዝጸልእ ሰብ የለን። ኣነ እውን እደሊ እየ። ጽቡቕ። ግን ንሕና ዘይኮና ንኸዳ፣ እሳ እያ ትመጸና። ኣቲ ርግኣት፣ ኣንቲ ርግኣት። ወይለከ፣ ኢሂ እንታይ ኾንካ? ዓቢ ዶ እንዳ ንእሽተይ ይኸይድ እዩ? ኣብ እንዳ ዓቢ ደይኮንካን ትእከብን ትዕረቕን? እንታይ ኾንካ ኢኻ ንቡር ተጥፍእ? ኣንቲ ንቡር ምጥፋእ ኣይኮነን እዚ። ንቡር ምጥፋእ እምበር እንታይ ደኣ? ንቡር ምጥፋእ፣ ባህሊ ምጥፋእ፣ ወግዒ ምጥፋእ እምበር እንታይ ደኣ ካልእ? እንታይ ኢኻ እቲ ክኸውን ዘለዎ እንዳፈለጥካሲ ከተዛርበኒ ኢልካስ ሕሩኽ ትብል? ኣነ ንዕርቅን ሰላምን ቅርብቲ እየ እብለካ ኣለኹ። ንገዝኣ ግን ኣይከዳን እየ። ወይለይ፣ ባዕለይ ማዕጾ ኳሕኲሐ ዘጉህየኒ ነገር ክኹሕኩሕ። ርግኣት፣ ሰላም ዝደሊ ሰብ ቦታ ኣይመርጽን እዩ። ኣብ እንዳ ዝኾነ እንተኾነ፣ እቲ ወግዕን ኣገባብን ዘይኮነስ፣ እቲ ቁም ነገር እዩ ዝድለ። እቲ ዝዓበየ ቁም ነገር ከኣ ንሰላም ቅሩብ ምዃን ሕድገት ምግባር እምበር፣ ኣበይ ቦታ ይገበር ኣይኮነን። እሱ ኣይኮነን እቲ ገዳሲ። እሞ ንዓይሲ በል የገድሰኒ እዩ። ኦ! ኣያ ዘሙይ፣ ትም በል በጃኻ ኢለካ። ሰብ መሲሉኒ እየ ቀሪበያ እምበር፣ እዚኣ ነቐዝ እያ ነቐዝ። እንታይ ድዩ መስለካ ገረመስቀል ሓወይ? ትም እንደ ግዳ በል። እንታይ ክመስለኒ ደኣ? ቅድሚ መርዓና ብሽመይ ትካል ግበረለይ ኢልካለይ? ወይ ጉዳ! ኣንታ መመሊሱ እኳ ይድንጽወኒ ዘሎ። ካብ ሕጂ ቅድሚ መርዓና ከም ዝደለሲ፣ ጽባሕ ንግሆ ገዛይ ኣትያ ክልተ እግራ ምስ ሰደደለት እንታይ ክትብለኒ? ኣንታ ከምዛ ሃንቃ ሃንቃ ጌራቶ እያ እምበሪ፣ ናይ ልባሲ ከምኡ ይትብለካን እያ። ኣለካ እንዶ ከምዚ ዋዛ ዋዛሲ። ኣንታ ኣያ ዘሙይ፣ ትም ምባል ይሕሸካ። ንስኻ እውን ትፈልጣ እዩ ዝመስለካ ነይሩ እምበሪ፣ ካባይ ኣይትሓይሽን ኢኻ። እምባእ፣ ፍጹም ጭራሽ ኣይትፈልጣን ኢኻ። ካን ኣነ ደይ ጓዳ እኽሊ ተረኺበሲ ነቐዝ ኮይና ውሽጢ ውሽጢ ከተበኽብኾኒ፣ ሃምቦ ቂጣ። እሞ ሕጂ ኣይሰምዓካን እየ ዲኺ ትብል ዘለኺ? ኣይበልኩኻን። ትብልኒ እንዲኺ እምበር። ካብዚ ንላዕሊ ኣይሰምዓካን እየ ምባል እንታይ ኣሎ ድዩ? ኣነ እዚ ገዛ እዚ እንዳ ዓብዩ፣ እቲ ዝድለ ዘሎ ዕርቂ ድማ ኣብዚ ገዛ እዚ ይኹን እየ ዝብል ዘለኹ። እምበር ነዚ ዘምጻኻዮ ሓሳብ ኣይተቓወምኩን። ኣይሰምዓካን እየ ዝብል ቃል እውን ኣየውጻኹን። ደሓን፣ ደሓን፣ ደሓን። እዚ ትብልዮ ዘለኺ ዘረባ ጥዒምካ ከም ዘይከውን ንምግባር እዩ። እዋ። እወ፣ እንታይ ክትብሊ ደሊኺ ከም ዘለኺ፣ ኣናፍራ ቆቋሕ ዘይፈልጥ ስኒ ሃዳና ይብሉ። ንስኺ ዲኺ ሕጂ ንዓይ ወግዕን ኣገባብን ክትምህርኒ? ኣብ ገዛና ገበር እባ ኣብቲ እባ ክትብሊ? ንእሽተይ ሓቂ ትመስል ነቓዕ ስለ ዝረኸብኪ ግን መህደሚ ክትጥቀምላ ትደሊ ኣለኺ። እምበር ንደላይ ሰላም ኣብ ገዛና ይኹን ኣብ ገዛ ይኹን መለሳ የብሉን። ንሳ ሕራይ ከም ዘይትብል ስለ ዝፈለጥኪ ግን ሸርጠጥ ኣቲኺ ትኣብይና ኣለኺ። እዋእ፣ ኣንታ ወደይ ስማዕ እንዶ። ንሳ ናብ ገዛይ ምምጻእ ትኣብየሉ፣ ኣነ ድማ ናብ ገዛኣ ክኸይድ ሎኽሎኽ ዝብለሉ ምኽንያትሲ እንታይ እዩ? ሎኽሎኽ ሎኽሎኽ እሞ ኣይትበሊ። መን ሎኽሎኽ በሊ ኢሉኪ? እንታይ ዲኻ ትብለኒ ዘለኻ? ቀዳማይ ነገር ሎኽሎኽ እንታይ ምዃኑ ትርጉሙ ፍለጢ። ስቕ ኢልኪ ኣፍኪ ዝሃበኪ ትዛረቢ። ንሳ ኣብ ገዛና ክትመጽእ ኣይትኽእልን እያ፣ ንሕና ንኸዳ ደይኮንካን ትብል ዘለኻ? ክልት በሊ። ኣነ ንኺዳ ተበልኩ ሎኽሎኽ ንበል ማለተይ ኣይኮነን። ኣንታ ኣብ ዘየድሊ ምጽራይ ትርጉም ናይ ቃላት እንዶ ይንእቶ። ኣነ ንጹር ዘረባ እየ ዝዛረበካ ዘለኹ። ንሳ ወግዕን ክብረትን ባህልን ፈሊጣ ኣምዳ ዓቢ ምዃኑ ደኣ ትምጻእ እምበር ሓንጎፋይ ኢለ ክቕበላ። ኣብዚ ነገር እዚ ጌጋ ኣለኪ ትብለኒ ተኾንካ ኸኣ ደሓን። እንታይ ማለትኪ እስኪ ደሓን? ደሓን ማለት ደኣ መናጋጊ ከም ዘሎ ቀስ ኢሉ መዓልቲ ፈርደና ወደይ። ሰይኮቲ፣ ሰይኮቲ፣ ኣቤት ጣቋ ዘረባ። ካብ መዓልቲ ፍረደና ምባልሲ ሕልናና ዶ ብዓቢኡ ፈርደና የለን? ካብ ሕልና ዝዓቢ ዓቢ ፈራዲ ከሎ ድዩ? ስምዒ፣ ሕልና ብዘይ ከሳሲ፣ ብዘይ ዳኛን ጠበቓን ጌጋታትካ ዝነግር ቅኑዕ ፈራዲ እዩ። ንስኺ ግን ኮነ ኢልኪ ኣንጻር ፍርዲ ሕልናኺ ትኸዲ ኣለኺ። እሞ ካን እዚ ኩሉ ህንጽ ዝነበርናዮሲ ብሓንሳእ ኣፍርስ ክተብሎ? ዋ፣ ብሓንሳብ መዓስ ኮይኑ? ብሓንሳብ ደይኮነሲ? ዋ፣ ኣበራ በዚሑ፣ በዚሑ ኣመና ዋ። ደሓን፣ ደሓን፣ ንዓ ደኣ ኣይፋልካን፣ ኣይፋልካን። ኣንታ ንስኻ እባ ኣይፋልካን። ኩሉ ዘርዚረ እናነገርኩኻ እንታይ ማለትካ ኢኻ? ንኹሉ እኮ ደብ ኣለዎ። ንኹሉ ደረት ኣለዎ። እዚኣ ኸኣ ደረታ ሓሊፉ። ወይለይ፣ መን ኢኻ ዓሻ፣ መን ኢኻ ለባም? ኣነ ገሬነ እኮ ዋዛ ኣይኮንኩን። ምስ ከተማ ከተማ፣ ምስ ዓዲ ኸኣ ዓዲ ናባቢረ ዝኣቱ ሰብኣይ እየ። ኣንታ ወደይ፣ ንዓባ ንዓ፣ ንዓ፣ ንዓ ናርአ። ወይለይ፣ ንዓ ርኤኻ ንዓኹም ዝርኢ እምበሪ፣ ንዓኹም ደኣ እንታይ ክርእየልኩም? ካን? ካን እወ እንታይ ደኣ? ኣይፋልካን ገረመስቀል ሓወይ፣ ንዓ ደኣ ብርክ። ኣግትዋ፣ እንታይ ትገብር ዘሎ ሰብኣይ? ትሩፍ እየ። ዋይ! ኣቲ ቤቲ ሽኮር፣ ንስኺ እኮ ብኹሉ ነገርኪ እትጥመቲ ዘጉላዕለዐት ዕምበባ ኢኺ። ዋእ፣ እንተኾይኑ ኢልኪ ደኣ ማዕረ ክንድዚ ትትንከፊ? እወ፣ ግንሲ ይሕረቐካ በጃኺ። በጃኺ ኢለኪ ትሕረቒ። ሕርቃን ጠንቂ ሕማም እዩ። እሞ ፈቲኻ ኣይኮንካን እኮ ትሓርቕ። ሕሰባ እሞ። ደሓን፣ ደሓን ቤቲ ሽኮር። እንታይ ክድሕን ጓለይ? ኣቲ፣ እውይ ሽሙ ክፉእ። ሰብ ኣኪብካ፣ ሆሆ ኢልካ ተሓጺኻስ፣ እሞ ኸኣ መርዓኻ ይበጽሓካ ኩልፍ። ኣኽ። ቤቱ፣ መጻኢኺ ምሳኽን ኣብ ቅድሜኽን እዩ ዘሎ። እዚ ደኣ እሞ ኖርማል። እንታይ ከም ኖርማል ፍጻመ ረኣዮ። ኣቲ ብገዛና ዘሎ ህውከት ተትርእዮ እኮ። ደሓን እያ ኣቲ ቤቴ። ደይ ንግዜኡ እምበር ኩሉ እኮ መዓልቲ በሊዑ ክሓልፍ እዩ። እስኺ ጥራይ ቀጥ በሊ። ስምዒ እንዶ ይርዳ። ንሕናስ ካባኺ ከምዚ ነይሩ ትጽቢትና? ልዋም፣ ሓደ ሓደ እዋን ትጽቢትን እቲ ዘጋጠመን ይፈላለዩ። እንታይ ማለትኪ ኢኺ? ትጽቢትን ክውንነትን ዘይጠዓዓመሉ ኣጋጣሚ ኣሎ። እንታይ እዩ ጸገም? እቲ ጸገም ደኣ በቃ ከምቲ ዝተጸበናዮ ክኾነልና ስለ ዘይከኣለ። እሞ እንታይ እቲ ምኽንያት እኮ እየ ዝብለኪ ዘለኹ። ኣቲ ልዋም፣ እቲ ክውንነት እንድየ ዝብለኪ ዘለኹ። ምኽንያት ምግላጽ እንታይ የገድስ? ሄይ፣ what do you mean? እቲ ምኽንያት ክንፈልጦ የብልናን? ብዙሕ ኣገዳስነት የብሉን። ዋይ? ንዓይን ንዕኡን ጥራይ ዝምልከት ስለ ዝኾነ። ንፋሚሊ ይምልከትን እዩ? ስለምንታይ ደኣ መርዓኹም ይምልከተና? ንሕና ደይኮናን ሰብኪ? ካባና ዝቐርብ ሰብ ኣለኪ? ኦኬ። ካልእስ ይትረፍ። ንባባ ከማን ኣይትነግርዮ። ልዋም፣ ባባ እውን ክጉሂ ኣይደልን እየ ኣነ። እዋ! እንታይ ዓይነት ዘረባ እዩ እዚ? ሕጅስ ተሓጒሱ ኣሎ ድዩ? መን ደሎ እዩ ዝተሓጎሰልኪ? ክትፈልጢ፣ እቲ ምኽንያት ዝኾነ ይኹን እንተኾነ፣ ካብዚ ሕጂ ንሕና ጉሂናዮ ዘለና ንላዕሊ ክንጉሂ ንኽእልን ኢና። ልዋም፣ እንታይ እየ ገይረኪ ግን ዘይትገድፍኒ? ንዓይ እቲ ምኽንያት ዘይምንጋር እዩ ዝሕሸኒ እብለኪ ኣለኹ። ስለምንታይ? እንድዒ በቃ። እንታይ ማለት እዩ እንድዒ? ክሳብ መዓስ ኢኸ? ሕጂ እውን እንድዒ፣ ግዜኡ ክሳብ ዝኣክል በቃ። ኦኬ፣ ልዕሊ እዚ ክዛረበኪ ኣይክእልን እየ። ባይ። ባይ። ሕጂ ፈጺምኪ ክትርስዕዮ ጥራሕ እዩ ዘለኪ። እዋ፣ ሓቂ እያ ኣዱ። ካብ ሓንጎልኪ ፈጺምኪ ውጽእዮ። ትዒ ጓለይ። ውይ፣ ኣቲ ዝኣቲ ምሽምሽ ሚኪ እንድዩ ዝብል ዘሎ። ቤቱ፣ ንዕኡ እኳ ነዚ ተፈጢሩ ዘሎ ነገር ኣመኽኒኺ። ዋ፣ ተጸሊላ ዶ ኮይና ኢሂቲ? ተኾንክን ኣቲ፣ ናብ ጨምላቕ እዚ ከይምለስ ፈሪሕክን? ኣይፍለጥን እዩ። ነብስኺ ከይተግድዒ ተጠንቀቒ። እንታይ ድዩ ክብል እዩ ደኣ ዝድውል ዘሎ? በዓል ኣዲኡ ይፈልጥ። ተቐበልዮ እስኪ ክንሰምዖ። ዋ፣ ኣቲ እንታይ ክንሰምዓሉ ኢና? ዋ፣ ኣቲ ደሓን ተቐበልዮ እንዳ ተኸይከደና እዩ ደይ ንሰምዖ። ምሕረት! ስቕ ኢልካ ዝሕለፍ ነገር ኣይኮነን። ዘሙይ። እንታይ እሞ እቲ ዝግበር? እንታይ ኢና እሞ ንገብር? ጓልና እኮ እያ ኣግዲዓትና። ኣየናይ ምግዳዕከ? ምግዳዕ እንተበሉኻሲ ንበይኑ እዩ እምበሪ ንበይኑ። እዋይ ሽሙ ክፉእ። ኣታ ከም ወራዙት መርዓ ቆጺርናስ ማይ ሓቒንና ክንተርፍ? ዘይብሉ ዓውዲ እዩ ዝዋእ። ዘርጊ እታ፣ ዘርጊ እዚ። ዋእ፣ ከምዚ ዓይነት ዘርጊ እኮ ኣይተራእየን። ዘርጊ እንተበሉኻኸ? ኣንታ ዞም እንታይ ግብሪ ኢኻ ትገብር ዘለኻ ደይትብሎ? ዓኽ፣ ፈሊጡ ማለት ድዩ? ኣቲ እዚ ይሕርቐካን እዚ ይጉህየካን? ቤቱ፣ እቲ ንፈተናታትን ጸገማትን ሰጊሩ ዝሓልፍ ሰብ እዩ እቲ ናይ ብሓቂ ሰብ። ብሚኪ ደኣ ኣየናይ መዓልቲ ኢኻ ተሓጒስኪ ትፈልጢ? በጃኺ ኢለኪ ዕተቢ፣ ነብስኺ ኣዕትብያ። እወ ኣነ ኣቲ መጻወቲ ዝብስብስ ክኸውን። ቤቲ፣ ራሄላ ትብለኪ ዘላ ስምዕያ። ሓሪቕክን ተባሳጪኽን ነብስኺ እንድሕር ሃሲኺ ኢኺ ዝያድኡ መላገጺ ትኾኒ። እምበር ዝተፈጸመ ተተፈጸመ፣ ዝመጸ ተመጸ ከም ዘይትባሳጨዊ እንድሕር ኣርኢኽዮ ግን ንስኺ ዘይኮንክስ ንሱ እዩ መላገጺ ክኸውን። እወ ኣነ፣ ኣኽ። ቤቱ፣ ኣብ ህይወት ዘጋጥሙ ሕልኽላኻት ብትብዓት እምበር ብዓኽ ኣይፍትሑን እዮም። ስለዚ ዓኽ ምባል ዘይኮነ ምትባዕ እዩ ዘድልየኪ። መመሊስኪ ሓይሊ እምበር ፈጺምኪ ኣይትድከሚ። ቤቱ መዓረይ፣ ዝደኸመ ሰብ ንነብሱ መመሊሱ እዩ ደዳኽማ እምበር ኣይሕግዛን እዩ። ሕራይ። ሓቂ እያ በጃኺ። እዋይ፣ እዋይ። ኣቲ፣ ኣቲ፣ ቲ። ከም ዘይከውን እኮ ነጊረኪ ነይረ። ደሓን ማማ፣ ኣነ ዋላ ዝኾንኩ ይኹን፣ ንስኺ ብኣይ ኣይትጨነቒ። እንታይ? እንታይ ማለት እዩ ዝኾንኩ ይኹን? ዲኺ ንስኺ? ፍረ ከርሰይ፣ ቡቕሊ ማህጸነይ ደይኮንክን? እንታይ ዝኾንኪ ይኹን ማለት? መልስለይ እባ። እንታይ እሞ ክብለኪ እየ? ዝብሎ እኳ እዩ ጨኒቕኒ፣ ዝገብሮ እኳ እዩ ጠፊእኒ። ደሓን፣ ደሓን እዛ ጓለይ። ጥራይ ኣይትጨነቒ። በጃኺ ኣይትጨነቒ። ኣቲ ማማየ፣ ንዓኺ ስለ ዘጨንቕ እኮ እየ ዝጭነቕ ዘለኹ። ኣነ ይጭነቕኒ። ጥራይ ንስኺ ትጨነቕኒ። ትጨነቕ። እዛ ጓለይ። ስምዒ ቤቴ፣ እዛ ነገር ባዕልኺ እንዲኺ ኣፍሪስክያ፣ ሕጂ ኸኣ ዝገበርኪ ጌርኪ ባዕልኺ ጸግሚ። ሓወቦይ፣ እዚ ሰብ እዚ ብነብሱ ብቀረባ ጸኒሑ እምበር፣ ኣነ ዘፍረስክዎ ነገር የብለይን። ግለ ትም በሊ። እንታይ ኢኺ ክተዛርብና ደሊኺ? ንብለኪ ዘለና ንግዳ ስምዕና። እሞ ሕራይ እስከ፣ እንታይ እየ ክገብር እስከ? እስከ ንገረኒ፣ እንታይ ግበር ትብለኒ ኣለኻ? ተጋግየ ኢልኪ ኣብ ብርኩ ውደቕዮ። ጓል ኣንስተይቲ ዘይትሰብሮ ልቢ ወዲ ተባዕታይ ከኣ የልቦን። እ? ኣነ ብዘይካኻ ዝጥምቶን ዘፍቅሮን የብለይን። ካብ እግሪ ኣፍ ዕንቀፍ ከም ዝበሃል ተጋግየ ኢልኪ ኣብ ብርኩ ውደቕዮ። እዋእ፣ ሓወቦይ፣ ኣነ ክልመን እዩ ዝግብኣኒ እምበር፣ ኣብ ብርኩ ወዲቐ ዝልምነሉ ምኽንያት የብለይን። ኣቲ ትም እንደ ግዳ በሊ። ዋይ፣ ኩሉ ባዕልኺ ገላቢጥክዮ እምበር፣ ዝተለመንክዮ ግዜ ዶ ውሒዱ? እሞ በቃ፣ እቲ በትን በትን ምዝራብ እኮ እዩ ከምዚ ገይሩ ፈንቲርዎ ዘሎ። ሕጂ ኸኣ ባዕሉ ፈልጥ። እቲ ንዓይ ዝበሎ ኸኣ ኣምላኽ ሒዙለይ ኣሎ። ኣይ! እወ። ኣንቲ ግደፊ እባ፣ ግደፊ፣ ግደፊ ይብሃልኪ። ሓወቦይ፣ ኣነ ኩሉ እቲ ክግበር ዘለዎ ገይረዮ እየ፣ እቲ ክበሃል ዘለዎ ኢለዮ እየ። ልዕሊ እዚ እንታይ እየ ክገብር? እንታይ ክገብር እስከ? እንታይ ክገብር? እሞ ካን፣ በቃ፣ ዓይንና እናረኣና፣ እዛ ቅርብቲ ሽሻይ መኣድና ካብ ቅድሜና ክትለዓል። ደሓን፣ ደሓን፣ ዘይተላዕለ መኣዲ መጸና። ኦይ! እንጀራ ሰጒግካ ዶ ካልእ እንጀራ መጽእ ኣንቲ? ብላሽ እባ ጌርክና። ዋይ፣ ኣነ ዞሚ፣ ኣነ። ኣንታ ገረመስቀል፣ ካንዲ፣ ካንዲ፣ ካንዲ ስርሕ ፍንጥሕ። ኣይረድ እምበሪ ኣጋጢሙ እያ ሰመረ፣ እንታይ ክንገብር? ክላ፣ ቧዕ፣ ቧዕ። ቁሩብ፣ ቁሩብ። ከየጽናዕካ ዲኻ ትውድእ ኣላ? እዚአን እንዶ ተጸኒዐን ጽናዓ እየን። ደይ ነፋሒቶ እየን። ቧዕ። እሞ ነፋሒቶ እንተኾይና ኸኣ ብዓንተብኡ ምገደፍካያ። ከመይ ኣቢለ እሞ ክፈልጣ እየ? ቅይር ቅይር እየን ንብላና ኣለናካ። ክላ ስቕ በል በጃኻ ኢለካ። ቧዕ። ዘይንዑኻ ተጽንዕ እምበር ካልእ እንታይ ኣሎ ድዩ? ኣይ፣ እዋይ። እታ እቶም ገዛ ከመይ ወራዙት መስለካ? እሞ ናይ ስድራ ኣይወሰድህኒ። እምበር ሓቅኻ ስድራ ደኣ ወራዙት ነይሮም። እሞ ሕጂስ ካን ዲኻ መእተዊ ስኢንካላ ኣይትኸውን ኢልካ? ኣሰመረትን ደኣ በል። ቀደም ቀቢጨ እያ እዚኣሲ። ከምኡ እዩ። ደፊርካ ከምኡ ኢልክዮ? እወ፣ ዝመጸ ይምጻእ ኢለ ነጊረዮ። ዝመጸስ መጺኡ ቤቲ ሓፍተይ። ሚሊ፣ ዝኾነ ይኹን ሕጂ ግደፍኒ፣ ሕራይ ስቕ ደልየ ኣለኹ። ስቕ በሊ። ሕራይ በሊ ትሕረቒ። ኣነ እኮ ንስኺ ኢኺ ተገድስኒ። እይ፣ ኣቲ እዚኣ ኸ ደዊላትለይ። ሓንሳብ ዶ ክበላ? ኣቲ? ኣቲ ከምኡ ኢልካ ከሎ ድዩ? ኣቲ ጓል መን ክትበሃሊ ኢኺ እቲ? ኣቲ ማማ በጃኺ ግደፍኒ። በጃኺ ካልእ ኣይኣኽለኒ። ኣንቲ መዓንጣ ከብደይ እምበር እየ ተቐሪጸ ዘለኹ። እሞ ንምንታይ? ንምንታይ ማማ? ባህገይ ተኾሊፉ እቲ ዘይሓሰብክዎ ረኺበ ኩልፍ ኢለ። እዚ ተተኾልፈ መዓስ ኩሉ ዕድለይ ተኾሊፉ። እዋይ፣ ኣቲ ኣነስ ታይ ዘይፈለጥክዎ ሓጢኣት ኮን ነይርኒ እዩ። ማማ፣ ኣነ እኮ ኩሉ ዕድለይ ብሕጂ እዩ። እዚ ተኸደ ኸዓ ዕዝር በል። ዕዝር በል እባ፣ ዕዝር በል። ከይበልክዮ ተዓዚሩ ኣሎ። እምበር ንሕናስ ንደልዮ እባ ጓለይ። ዕዝር በል ኢልካ ኸዓ ዘረባ ኣሎ? ኣቲ ንዓኺ ኣኽቢሩ ንዓና ዘኽብር፣ ኡፍ፣ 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 ኡፍ ዝብለና እምበር እዩ ዝዕዘር ዘሎ። ዘረባ ተረኺብለይ ድዩ? ሃላይ፣ ሃላይ፣ ወሃላይ። ስማዕ ገሬ ዓርኪ፣ በዚ ኮይኑ በቲ ትምርዓወሉ ግዜ ካብዛ ተቖጺራ ዘላ ዕለት ትሓልፍ የብላን። ኣግድ! ናይ ብሓቂ እየ። እዛ መዓልቲ እዚኣ ተሓሊፋ እኮ ብኡ ኣቢሉ ክተኣታትወካ እዩ። ኣንታ እንታይ ዘረባ እዩ ደቀይ እዚ? ኣንታ ጓል መን ምስ ሓዝካላ ኢኻ እዛ መዓልቲ እዚኣ ክትሓልፍ የብላን ትብል? ኣታ ኣብዚ ዝብለካ ዘለኹ ሓሳብ ጥራሕ ተረዳዳእ እምበር፣ ኣዋልድ ኣበይ ክሰኣና? ክላእ፣ ኣንታ ጥዑያት እምበሪ በለጭለጭ ድብላ ኣዋልድ ኣበይ ክሰኣና? ደሓን፣ ደሓን፣ ደሓን። ጥዑያት እውን ኣይሰኣናን እዩ። ክፍለ ዓርከይ፣ ከምቲ ቀደም ኣድጊ ምስ ጠፍአትና ኣድጊ ድረ ንብሎ ነበርና። ሎሚ ድማ ጥዕይቲ ጓል ድረ ደኣ ክንብል ተኾይኑ እምበሪ ክላእ። ኣታ ተኾንካ ኣታ። ቁሩብ እኮ ጥራሕ ዳ በልኩኻ። ሰመረ፣ ቡን ዶ ክንቆሉ? ድላይኪ ግበሪ። ዋ፣ እንታይ ከም ድላይኪ ደኣ? ኣንቲ ከም ድላይኪ ክብለኪ እምበር እንታይ ደኣ ክብለኪ? ዘይድላይኪ ትገብሪ ዘለኺ። እወ ኣይትበሊ። ማ። ባባ ናበይ ዳልካ? ኣብዚ እየ ክምለስ እየ ሩታ ጓለይ። ምሽ ዕረፍቲ ኢኻ ሎማዓንቲ? እወ፣ ግን ቀልጢፈ ክምለስ እየ፣ ሰብ ዝርከብ ኣለኒ ኣብዚ ሩታ ጓለይ። ማማ እኮ ቡን ክንቆሉ ሓዊ ኣጓጉድለያ እኮ ኢላትኒ። በጃኻ ኮፍ በል። ሩታ ጓለይ፣ ኣይድንጉን እየ ክምለስ እየ። ዋ፣ ኣታ ባባ፣ በጃኻ ባዕለይ ጥዕምቲ ቡን ከስትየካ እየ። ደሓን ሕራይ ሩታ፣ እስኺ ደኣ ኩሉ ግዜ ምስ ኣስተኽኒ። ክምለስ እየ ቀልጢፈ። ደሓን እዛ ጓለይ፣ ደሓን። ደሓር ምስ መጸ ንቆሎ። ኣቲ ማማይ ገደፍኩሞም ዲኹም? እንታይ ንሱ? ዋ፣ እንታይ ንሱ እባ ኣይትበልኒ። ብምንታይ ዲኹም ትቋየቑ ኔርኩም ኣንተወይ? ኣንቲ ሩታ ጓለይ እንታይ ኮንኪ ኢኺ? ንስኺ እምበር እንታይ ኮይንኪ ኣቲ ማማየ? ንሕና እኮ ክትበኣሱ ኣይንደልን ኢና። ኣነ ክትቋየቑ ከለኹም ሕርቕ እየ ዝብል። ብኸይ ብኸይ እዩ ኸኣ ድመጸኒ። ዋይ፣ ጓለይ መዓረይ ጸላኢ ክብከ። ዋ። ኤልሳ እዛ ሰይጣን እባ ኣብዛ ገዛና ዕግርግር ኣእትያትልና። ኣቲ ማማ ረስዕዮ እንዶ ንዓ። በጃኺ ንባባ ስምዕዮ። ሕራይ እዛ ጓለይ መዓረይ፣ ሕራይ እዛ ጓለይ። ክፍለ ዓርከይ፣ ኣነሲ እንታይ በልኩ መስለካ? እንታይ? ሓንቲ መሓዛ ኣላ። ንመን መሓዛ ኣታ? ንዓ ነታ ህበይከ። እዋ። እንታይ ኢኻ ትብል ዘለኻ? መሓዛ ህበይ ደኣ እሞ ህበይ በላ። ያያ! እዚኣ ከመይ ድበለት ቆልዓ? ቁሩብ ደኾን ቁንጽብ ከይትብል እምበሪ። ውዒላ እንዳ፣ ግን ከኣ ለባመ። ዘረባኣ ደበለ ዋላ፣ ዋላ፣ ዋላ መሬት ኣይወድቕን። ትውዓያ እፉፍ የብሉ። ወይ እኳ እወ፣ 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 እወ። ሓደ ግዜ ዶ ጠቓቒስካለይ ኔርካ? ኦይ፣ እንታይ ጠቓቒስካለይ ዶ ኔርካ ደኣ? ትኾነካ ኢለ፣ ኢለካ ኔረ እምበሪ። እሞኸ? ዋ፣ ኣነሲ ምዃን ብምዃኑሲ ምስኣ ክኸውን ምመረጽኩ። እዋእ፣ መሓዛኣ ደኣ ወደይ። ኢሂ፣ ንምንታይ ኢኻ? ኩሉ እዚ ኩነታትኩም ትፈልጥ እንድያ። ኦይ፣ እንታይ ትፈልጥ እንድያ ጥራሕ ደኣ ክትዓርቀና ህርድግ ትብል ኣላ እምበር። እዋእ፣ እሞ እዚኣ ደኣ እንታይ ኢላ ሕራይ ክትብል? ክፍለሲ፣ እንታይ ወሪድዋ ሕራይ ደይ ትብል? ንዓይ ድመስል ረኺባ? ኣታ እዛ ዘረባ እዚኣ እንዶ ግደፋ ኣታ ገሬ፣ እንታይ ኢና ጌርናካ? ኣይ ሕጅስ ሓቀይ እንድየ። ከም በዓል ንሕና ዶ ተረከብቲ ኢና? እሱ እሞ የጽናሓልና። እዛ ትብላ ዘለኻ ቆልዓ ጽቡቕ ጌርካ ትፈልጣ ዲኻ? ዋ፣ ኣነ ዝፈልጣ የብላ። ኣንታ እዚኤን ደኣ ፈሊጥካ ኣይፍለጣን እየን፣ ህባይ ድኾና ፍጥረት እየን እምበሪ። ኣነ ዝፈልጣ የብል። ልዕሊ ኩሉ ለባምን ቅንዕትን። እሞ ሃየ፣ ከምዛ ትብላ ዘለኻ ተኾይና እተዋ። ኦይ፣ እቲኣ እኳ ሕርር ክትብል እያ ምሕራርሲ። ኣታ ርስዓያ እንዶ ንዓ ባዕላ ዘምጸቶ እንድዩ። ተደልያ ትሕረር፣ ተደልያ ትኮምተር። ናታ ጉዳይ እዩ። እዛ ትብላ ዘለኻ ጥራይ ሕራይ ትበል በላ። ክፍለ ዓርከይ፣ እንተኾነ ዓይኒ ድሕስ እውን የብላን። ካብኡ ተረፈ ኸኣ ንነብሳ ኣይትብል እምበሪ ከምቲ ናይቲኣ ዶ ከይንሓምም ኢልካና ኢኻ? ሕራይ ተደይልክልና ፈፈው ንብለሉ ምኽንያት የለን። ዓርከይ ግርም ትምህርቲ እኮ ኢና ወሲድና። ተመክሮ ድብሉኻ ከምዚ እዩ። እሞ ግዜ ዘይምብላዕ ምቅልጣፍ። ወንታይ ደኣ ምቅልጣፍ እያ። እቶም ስድራ እኳ ዕቡር ደሉ እንድዮም ዝመስሉ፣ እቲ ንዓኣ ደድሊ ባዕለይ ይሽፍነሎም። እቲ ወርቂ ወዲ ወርቂ ማለተይ እየ። ኣታ ገሬ፣ እዛ ዘረባ እዚኣ ኣቐዲምካ ከይተውጽኣ። ኣብቲ ዝቐደመ እንታይ ጽቡቕ ረኺብካ? ደሓን ክንሪኦ እንዲና። እሾኹ እሾኽ ጌርካያ ባቃ። ትም ደኣ በል ከማይ ዓርከይ። ከማይ። መን እዩ ዝነግረኒ ትርጉም ናይዚ ምንባር? ኣብርዩ ዘረድእ ብትርጉም ብተግባር። መን እዩ ኣነ ይበል ዝፈልጦ ምስጢሩ? ይሓልፍ።